ሰላም ሰላም ክቡራት ተዓዘብቲ ኩላትኩም። ሕጂ እምበኣር ኣነ ንእሽተይ ሓገዝ ኢለ ዝሓሰብኩ እያ ማለት እዩ። ሓንቲ ንእሽተይ ቪድዮ ክሰርሕ እየ። እሱ ከዓ ብዛዕባ ፍረሻይን ወይ ከዓ መምርሒ ፍቃድ መኪና ማለት እዩ። ሕጂ ካብ ጀርመን ናብ ትግርኛ እንዳተርጎምና ክንሪኦ ኢና ማለት እዩ። እዚ ከዓ ነቶም ጀመርቲ ወይ ከዓ ነቶም ብሕጂ ክጅምሩ ትሓስቡ ንእሽተይ ሓገዝ እዩ ማለት እዩ። ስለዚ እምበኣር ክንጅምር ኢና ሕጂ። ሎማዓንቲ ሕጂ ሓንቲ ኣርእስቲ ኢና ክንርኢ። እሱ ከዓ እዛ ቀዳመይቲ ዘላ ኣርእስቲ ማለት እዩ። Einschränkung der körperlichen Fähigkeiten ትብል ዘላ ማለት እዩ። ሕጂ ንጀምራ። ቁፅሪ 1 ኣላ ማለት እዩ። ሕጂ እቲ ሕቶታት ንኣብነት ሕጂ እዚኣ ቁፅሪ 1 ኣላ፣ ካልኣይ ግዜ እንድሕር መፂኣ ቁፅሪ 10 ወይ ኣብ ዝኾነ ቁፅሪ ክትፀንሕ ትኽእል እያ። ኩሉ ግዜ ቁፅሪ 1 ኣይትፀንሕን እያ። ምናልባት ሕጂ ኣብ ናተይ ቁፅሪ 1 ስለ ዘላ ኣብ ናትኩም ቁፅሪ 1 ኣላ ማለት ኣይኮነን። ስለዚ ቀየር ማለት እዩ። ኦኬ። Was ist zu tun, wenn Sie während der Fahrt Anzeichen von Müdigkeit spüren? ሕጂ እዚ እንታይ ይብለና ኣሎ? እንታይ ክትገብር ኣለካ እንድሕር እንዳተጓዓዝካ ከለኻ ናይ ድኻም ምልክት እንድሕር ተሰሚዕካ ማለት እዩ። እንታይ ክትገብር ኣለካ እንድሕር ኣብ መንጎ ጉዕዞ እንዳተጓዓዝካ ማለት እዩ፣ ናይ ድኻም ምልክት እንድሕር ተሰሚዕካ። ቀዳመይቲ ኣማራፂ እዚኣ ማለት እዩ። Anregende Musik hören፣ ከምዚ ዝሑል ዝበለ ሙዚቃ ምስማዕ ትሰምዕ ኣለኒ። ካልኣይቲ ኣማራፂ ከዓ unverzüglich eine Pause einlegen። በቃ እንድሕር ድኺምካ ናይ ግድን ክተዕርፍ ኣለካ፣ ሓደ ፓውዝ ክትገብር ኣለካ ማለት እዩ። እታ ሳልሰይቲ ከዓ sich in frischer Luft bewegen፣ ደው ኣቢልካ ማለት እዩ። ኣብ እታ መኪና ደው ኣቢልካ ኣብ ፅሩይ ኣየር ማለት ከምዚ ንእሽተይ ትንቀሳቐስ ብእግርኻ ማለት እዩ። ከምኡ ትገብር። ሕጂ እተን መልሲ እዚኣ ናይ ግድን ዕረፍቲ ትወስድ ኣለካ። ብድሕሪኡ ከዓ ትንቀሳቐስ ኣለካ ማለት እዩ። ዕረፍቲ ምስ ወሰድካ እታ መኪና ደው ኣቢልካ ብእግርኻ ከዓ ንእሽተይ እንድሕር ተንቀሳቒስካ እቲ ናትካ ድኻም ክወፅእ ስለ ዝኽእል ማለት እዩ። ሕጂ እዚአን ክልቲአን እየን መልሲ። እስከ ንርኣያ ሕጂ። እዚአን እተን ልክዕ መልሲ እየን ማለት እዩ። ንኺድ ናብ ካልኣይቲ ሕቶ። Was zeichnet einen verantwortungsvollen Fahrzeugführer aus? ሓደ ሓላፍነት ዝስከም ወይ ከዓ ሓላፍነት ዝስከም ኣውቲስታስ ከመይ ዝበለ እዩ ማለት እዩ? ወይ እንታይ እንታይ ዝገብር ማለት እዩ? Verantwortungsvollen Fahrzeugführer aus እንታይ ከመይ የርእየና? ሓደ እዚስ ሙሉእ ሓላፍነት ዝስከም ኣውቲስታ ክትብሎ ተኾንካስ እንታይ እንታይ ክህልዎ ኣለዎ? ቀዳመይቲ ኣማራፂ er kann sich im Straßenverkehr durchsetzen። ሕጂ እዚ ኣብ Straßenverkehr ማለት ኣብ መገድታት ፅቡቕ ኣይከይድን እዩ ማለት እዩ። እታ ካልኣይቲ er vermeidet es bei Müdigkeit zu fahren። እዚ ከዓ እንታይ ይብለና ኣሎ? ደኺሙ ከሎ ምዝዋር፣ ደኺሙ ከሎ ዘይዝውር እዩ ማለት እዩ። እዚኣ ቅንዕቲ እያ። Er rechnet mit Fehlern von anderen Verkehrsteilnehmern። እቶም ካልእ ኣውቲስታታት ክጋገዩ ከም ዝኽእሉ እውን ኣብ ግምት ኣእትዩ እዩ ዝጓዓዝ። ስለዚ እዛ ካልኣይትን እዛ ሳልሰይትን ፅቡቕ ኣለዋ ማለት እዩ። ልክዕ richtig ትብለና ኣላ፣ ንሰን እየን እተን መልሲ ማለት እዩ። ሳልሰይቲ ሕቶ፣ Was sind Anzeichen dafür, dass Sie Ihre Fahrt unterbrechen sollten? ዓይነት ምልክት እዮም ንናትካ ጉዕዞ ከተቋርፅ ዝገብሩኻ ማለት እዩ። እዚ ኸዓ እታ ቀዳመይቲ ኣማራፂ vermehrtes Gähnen። እዚ ኸዓ እንታይ ማለት እዩ? እዚ vermehrtes Gähnen ማለት እዩ ቀፃሊ ምንብሃቕ፣ ቀፃሊ እንድሕር ተንብሃቕ ኮንካ። ካልኣይቲ ከዓ Schwierigkeiten beim Spurhalten፣ ኣብቲ ናትካ መስመር እንድሕር በቃ ክትጓዓዝ ዘይክኢልካ፣ ነንሻዕ እንድሕር ናብ ፀጋም ወይ ንየማን ትበልዕ ተኾንካ። ሳልሰይቲ ከዓ drohendes Zufallen der Augen፣ እዛ ቀፃሊ ዓይንኻ እንድሕር ክትከፍቶ ዘይክኢልካ ማለት ከምዚ ናይ ድቃስ ምልክት ዓይንኻ ነንሻዕ እንድሕር ዝዕመት ኮይኑ ማለት እዩ። ስለዚ ሕጂ እዚ ኩሉ ምልክታት እንድሕር ኣለካ፣ ቀጻሊ ተንባሃቕ ተኾንካ፣ እንድሕር ኣብ ናትካ መስመር ደው ክትብል ዘይክኢልካ ወይ ከዓ በቃ እንድሕር ነነሻዕ እቲ ናትካ መዘውር እንድሕር ክትከታተሎ ዘይክኢልካ፣ ሳልሰይቲ ከዓ እንድሕር ዓይንኻ ከዓ በቃ ምኽፋት ኣቢካ ናይ ግድን ከተቋርፅ ኣለካ ማለት እዩ። ሕጂ እዘን ሰለስተ እየን እተን መልሲ ማለት እዩ። ሪስቲ ገይራትና ኣላ። ራብዐይቲ ሕቶ እንታይ ትብለና ኣላ? Was kann zum Abkommen von der Fahrbahn führen? እዚ ከዓ ካብቲ ንስኻ ትዝውረሉ ዘለኻ መስመር ማለት እዩ። ካብኡ ንክትወፅእ ዝገብረካስ እንታይ እዩ? ካብቲ ንስኻ ትዝውረሉ ዘለኻ መስመር፣ ንኣብነት የማናይ መስመር ሒዝካ ትኸይድ ኣለኻ፣ ካብኡ ንክትወፅእ ናብ ፀጋም ክትኣቱ ወይ ከዓ ንክትወፅእ ዝገብረካስ እንታይ እዩ? ቀዳማይ ኣማራፂ Müdigkeit፣ ድኻም ማለት እዩ። ድኻም ትብለና ኣላ። ካልኣይቲ Unaufmerksamkeit፣ እዚ ከዓ ናትካ እቲ እንድሕር ዘይትከታተል ኣለኻ ማለት እዩ። እንታይ ምልክት ኣለዎ፣ ኣየናይ፣ ኣብ ክንደይ ክትጓዓዝ ኣለካ፣ እዚ ከዓ እንድሕር ዘይተኸታቲልካ ማለት እዩ። ሳልሰይቲ ከዓ Ablenkung ወይ ከዓ ናብ ገለ ሓሳባት እንድሕር ትሓስብ ኣለኻ ማለት እዩ። ዳርጋ ሓደ እዩ ምስ Aufmerksamkeit፣ ገለ ነገር Ablenkung ዝገብረካ፣ ንኣብነት ሞባይል ዲኻ ትጥውቕ ዘለኻ ወይ ዝኾነ ካልእ ነገር ማለት እዩ። ስለዚ ሰለስቲአን ካብቲ ተኣሽማ ካብቲ ናትካ Fahrbahn ከውፅኻ ይኽእላ እየን። ልክዕ ኢላትና ኣላ። ሓምሸይቲ፣ wann sollten Sie trotz vorhandener Freisprecheinrichtung auf das Telefonieren verzichten? እዚ ከዓ ወላ ካ ሞባይልካ ብኢድካ ሒዝካ ኣይትዛረብ ዝኾነ ማለት እዩ። ብኤርፎን ዲኻ ክትጥቀም ወይስ ብብሉቱዝ ዘለዎ ወይ ብዝኾነ ነገር እታ ሞባይል ሓዝካያን ዘለኻ ግን ክትዳወል ትኽእል ኢኻ፣ ግን እታ ሞባይል ኣብ ኢድካ ከይሓዝካያ ማለት እዩ። ሕጂ ነዚ እውን ክትግብሮ ዘይብልካ ሲ ስለምንታይ እዩ? ወይ መዓስ እዩ? መዓስ ኢኻ ወላ እታ ሞባይል ኣብ ኢድካ፣ ኣብ እዝንኻ ብኢድካ ከይሓዝካስ ከተቋርጾ ዘለካ ምዝራብ? ቁፅሪ 1 bei schwierigen Gesprächen። ንኣብነት ሕጂ እዚ bei ከምዚ ብርቱዕ ምስ ሰብ ብዛዕባ ሕርቃን ዲኻ ክትዛረብ ከለኻ ወይ ካልእ ማለት እዩ። Schwierige Gespräch ማለት ከምዚ ሕማቕ ምዝራብ ማለት እዩ። ካልኣይቲ wenn ich dadurch abgelenkt werde። ወይ ከዓ በቲ እዛ ካልኣይቲ ከዓ እንታይ ትብለና ኣላ? በቲ ምስቲ ሰብ ዝዛረቦ ዘለኹ፣ ምስቲ ብቴሌፎን ዝዛረቦ ዘለኹ እንድሕር ሓንጎለይ እቲ ናተይ ተኣሽሙ ዝስረቕ ተኾይኑ፣ እቲ ናተይ ምስትውዓል ማለት እዩ። ሳልሰይቲ፣ in komplizierten Verkehrssituationen። ኣብ ሕልኽልኽ ዝበለ ናይ ፅርግያ እንድሕር ዝኸይድ ኣለኹ፣ እቲ ምልክታት ወይ እቲ ፅርግያ ሕልኽልኽ ዝበለ እንተኾይኑ ከቋርፆ ኣለኒ ብተኣሽሙ ማለት እዩ። ወላ እታ ሞባይል ከይሓዝኩ ብኤርፎን ድዩ ወላ ብዝኾነ ነገር ምዝራብ ከቋርፆ ኣለኒ። ሕጂ እዚአን ሰለስቲአን እየ ዝብለን ኣነ ማለት እዩ። ንሪኤን ሰለስቲአን እተን መልሲ። ምኽንያቱ እቲ ዘረባ እንድሕር ዘሕርቀካ ወይ ኣመና ዘሐጉሰካ እንተኾይኑ እውን፣ እቲ ናትካ ምስትውዓል ክጎድል ይኽእል እዩ። ወይ ናብ ካልእ ነገር ዘእትወካ እንተኾይኑ፣ እታ ካልኣይቲ ማለት እዩ። እታ ሓንቲ ከዓ ኣብ komplizierte Verkehrssituation እውን ናይ ግድን ኣስተውዒልካ ትከይድ ኣለካ ማለት እዩ። እዋ፣ ሰለስቲአን መልሲ እየን። ሻድሸይቲ መፂና ኣለና ሕጂ። Wozu führt das Hören von lauter Musik, vor allem mit extremen Bässen im Auto? እዚ ኸ እንታይ ይብለና ኣሎ? ሓደ ብርቱዕ ሙዚቃ ምስማዕ ምስ ዓበይቲ ስፒከር ዘለዎ ማለት እዩ። ኣብ መኪናስ ናብ ምንታይ ክመርሓካ ይኽእል? ዓው ኣቢልካ ኣብ መኪና ሙዚቃ ምስማዕ ማለት እዩ። እታ ቀዳመይቲ ኣማራፂ እንታይ ትብለና ኣላ? Blinde erkennen dadurch leichter den Verlauf der Fahrbahn። እዞም ዓይነ ስውራት ሲ ክፈልጡኻ ክእሉ ማለት እዩ። ዓው ኣቢልካ ስለ ሙዚቃ ዝወላዕኻስ በቃ መኪና ኣላ ማለት እዩ ኢሎምስ ብቐሊሉ መኪና ኣላ ኢሎም ክፈልጡኻ ክእሉ ትብለና ኣላ። ካልኣይቲ in der Nähe solcher Fahrzeuge verlieren Blinde die Orientierung። እታ ካልኣይቲ ኣማራፂ ከዓ ኣብ ከምዚ እንድሕር ኣብ ብርቱዕ ሙዚቃ ዘለዎ ኣብ ብርቱዕ ሙዚቃ ዘለዎ ወይ ብርቱዕ ሙዚቃ ዝውልዕ እቲ መኪና እንድሕር ኣለዉ እቶም ዓይነ ስውራት እቲ ናቶም ቦታ ክጥፍኦም ይኽእል እዩ። ምኽንያቱ እታ መኪና ርሒቓ ድያ ወላ ቀሪባ፣ ቀረባ ድያ ክፈልጡ ኣይክእሉን እዮም። ሳልሰይቲ ኸኣ እቲ die Aufmerksamkeit des Fahrers wird erheblich beeinträchtigt። እዚ ኸኣ ናይቶም ካልእ ኣውቲስታታት ምስትውዓል ማለት እዩ። ብጣዕሚ ይርበሹ ማለት እዩ። በቲ ሙዚቃ ዓው ስለ ዝበለ ይርበሹ፣ ኣየስተውዕሉን እዮም ትብለና ኣላ። ስለዚ ሕጂ እዘን ክልተ እየን መልሲ ማለት እዩ። እቶም ዓይነ ስውራት እቲ ናቶም ቦታ ዘለዉ ክጠፍኦም ይኽእል እዩ። ኣብ ርሑቕ ድዮም ዘለዉ ወላ ቀረባ፣ ኣብቲ ቀረባ እታ መኪና ዘለዉ፣ ከምዚ እታ መኪና ምኽንያቱ ዓው እንተ ኢላስ፣ ምኽንያቱ ኣብ ቀረባ ዘለዉ ኮይኑ ክስምዖም እዩ። እቲ ሙዚቃ ስለ ዓው ዝበለ ማለት እዩ። እዚኣ ካልኣይቲ ኸኣ እተን ካልእ ፋረርስ እውን እንድሕር እቲ ሙዚቃ ዓው ኢሉ እቲ ናቶም ምስትውዓል ክጎድል ይኽእል እዩ ማለት እዩ። ክልቲኤን እተን መልሲ። ኦኬ፣ ምናልባት ይቕልጥፈኩም እንተሃልየ እቲ ቪድዮ ደጋጊምኩም ብምርኣይ ወይ ደው ምባል ጽቡቅ ጌርኩም ክትሰምዑ ትኽእሉ ኢኹም ማለት እዩ። ሻብዐይቲ፣ wie wirkt sich Müdigkeit beim Fahren aus? እዚ ኸኣ እንታይ ይብለና ኣሎ? እንታይ ጽልዋ ኣለዎ እቲ ድኻም ኣብ ጉዕዞኻሲ መኪና ሒዝካ እናተጓዓዝካ ከለኻ እቲ ድኻም ናትካስ እንታይ ጽልዋ ኣለዎ? ቀዳመይቲ verzögerte Reaktionen፣ ከምዚ ንኣብነት ደንጒኻ ደው ትብል ወይ ኣብቲ ኡበርሆሎ ንገብረካሉ መካይን፣ ኡበርሆሎ ማለት ከምዚ ክሓልፍካ ከለዉ ኣይትርእዮምን። እቲ ናትካ ኩሉ ግዜ እቲ ናትካ ኣክሽን ወይ እቲ ግብረ መልሲ ናትካስ ዝደንጎየ ይኸውን። ከምኡ ማለት verzögerte Reaktionen። እዛ ካልኣይቲ ኸኣ eingeschränkte Wahrnehmung። ከምዚ ጸቢብ ተኣሽሙ ኣለካ ማለት እዩ። ከምዚ ዳርጋ ሓንቲ እያ ምስታ ቀዳመይቲ። እቲ ናትካ ትወስዶ ስጉምቲ ሲ ከምዚ ዝተወሰነ ይኸውን፣ ምኽንያቱ ደኺምካ ኣለኻ። እዚ ኸኣ እቲ ናትካ ምስትውዓል ከኣ ይጎድል ማለት እዩ። እዛ ሳልሰይቲ ከምኡ እያ ትብል ዘላ፣ nachlassende Aufmerksamkeit። እቲ ናትካ ድኻም ከኣ ይመጽእ ማለት እዩ። እዛ ሳልሰይቲ ኸኣ ተኣሽሙ ትብለና ኣላ። እቲ ናትካ ምስትውዓል ይጎድል ማለት እዩ። ሕጂ ሰለስቲአን መልሲአን ማለት እዩ። ሕራይ፣ ቁጽሪ 8 ኸኣ እንታይ ትብለና ኣላ? Was müssen Sie tun, wenn Sie bei einer nächtlichen Fahrt auf freier Strecke Ermüdungserscheinungen spüren? Lied, Schwere, Frösteln, plötzliches Erschrecken und so weiter። እንታይ ክትገብር ኣለካ? ኣብ ሓደ ብለይቲ ትጓዓዝ ኣለኻ። ኣብ ሓደ ናጻ ቦታ ማለት እዩ፣ ናጻ መገዲ። ከምዚ ናይ ድኻም ምልክት ተሰሚዕካ፣ እንደገና ኸኣ ኣብ መገድኻ ከምዚ ትፈርሕ፣ በቃ ናይ ምፍራሕ፣ ለይቲ ስለ ዝኾነ ትፈርሕ፣ ወይ ከምዚ ዘይከውን ሕልሚ ይረኣየካ ገለ መለ። እንታይ ክትገብር ኣለካ እንድሕር ከምዚ ኣጋጢምካ ይብለና ኣሎ ማለት እዩ። ሕጂ እዛ ቀዳመይቲ እንታይ ትብለና ኣላ? Radio einschalten und weiterfahren። በቃ ሬድዮ ወሊዕኻ ጉዕዞኻ ትቕጽል ትብለና ኣላ። እታ ካልኣይቲ ኸኣ Fahrt vor ausreichender Pause unterbrechen። እታ ካልኣይቲ ኸኣ ከምዚ ድኻም እንድሕር ተሰሚዕካ፣ እንድሕር ትፈርሕ ኮንካ ሃንደበት ወይ ከምዚ ኣብ ቅድመኻ ከምዚ ካልእ ነገር ዘፍርሕ ነገር እንድሕር ዝረኣየካ ኮይኑ፣ ደው ኣቢልካ ጉዕዞኻ እኹል ዕረፍቲ ትወስድ ማለት እዩ። ከምኡ ትብለና ኣላ። ሕጂ እታ መልሲ ፍልጥ እያ ማለት እዩ። ጉዕዞኻ ደው ኣቢልካ እኹል ዕረፍቲ ምውሳድ እዩ ንዝፈወሱ። ሕራይ፣ 9። Was kann die Aufmerksamkeit im Straßenverkehr beeinträchtigen? እዛ ቀዳመይቲ እንታይ ትብለና ኣላ? መጀመርታ፣ was kann die Aufmerksamkeit im Straßenverkehr beeinträchtigen? ነቲ ናትካ ምስትውዓል ከጉድሎ ዝኽእል ኣብቲ ንስኻ ትጓዓዘሉ ዘለኻ Straßenverkehr ማለት እቲ ትራፊክ፣ እቲ መገድታትካ ማለት እዩ። ኣብኡ ነቲ ናትካ ትጓዓዞ ብሕማቕ ክጸልዎ ዝኽእል ነቲ ናትካ ምስትውዓልስ እንታይ እዩ? ንኣብነት spannende Sendungen im Autoradio፣ ኣብ ሬድዮ እንድሕር ንኣብነት መሳጢ መደባት እንድሕር ዝፍኖ ኣሎ። ካልኣይቲ starke Emotionen, zum Beispiel Freude, Ärger, Ungeduld፣ ብርቱዕ ስምዒታት፣ ንኣብነት ሓጎስ፣ ሕርቃን ወይ ዘይምጽዋር፣ ወይ ከዓ ከምዚ lebhafte Unterhaltung ማለት ከዓ ከምዚ ሚክስድ ሕውስዋስ ምስ ሰብ ምዕላል ማለት፣ ብጣዕሚ ኣብ ስምዒት ኣቲኻ ምዕላል ማለት እዩ። ስለዚ ኣነ ኩለን እየን ማለት እተን መልሲ። ምኽንያቱ እንድሕር መሳጢ ኣብ ሬድዮ ትሰምዕ ኣለኻ ናይ ግድን ናትካ ምስትውዓል ክጎድል እዩ። ወይ ሓሪቕካ ወይ ከዓ ብርቱዕ ሓጎስ ወይ ገለ ነገር እንድሕር ዓቕሊ ክትገብር ዘይከኣልካ ማለት እዩ። ወይ ከዓ ከምዚ ኣብ ብርቱዕ ዕላል ምስቲ ምሳኻ ዝጓዓዝ ዘሎ እንድሕር ኣቲኻ እውን በዚ ምኽንያት እቲ ናትካ ምስትውዓል ክጎድል ይኽእል ማለት እዩ። ኦኬ፣ ቁጽሪ 10 በጺሕና ኣለና ሕጂ። Ihr Beifahrer möchte mit Ihnen während der Fahrt diskutieren. Wie sollten Sie sich verhalten? እዚ ኸኣ እንታይ ይብለና ኣሎ? ሓደ ምሳኻ ዝጓዓዝ ኣሎ። Beifahrer ማለት ኣብቲ ናይ ቅድሚት፣ ንስኻ ትዝውር ኣለኻ፣ ኣብታ ጎንኻ ኮፍ ዝብል ማለት እዩ። ንሱ Beifahrer ይበሃል። ሕጂ እቲ ምሳኻ ኮፍ ኢሉ ዘሎ ጎንኻ ከዕልለካ ደልዩ፣ እንዳተጓዓዝካስ ከዕልለካ ደልዩ፣ ብዛዕባ ዝኾነ ነገር ምሳኻስ ከዕልል ደልዩ፣ diskutieren ከዕልል ደልዩ ማለት እዩ። ሕጂ ንስኻ እንታይ፣ ከመይ ጌርካ ነዚ ትብድሆ ማለት እዩ? ወይ እንታይ ክትገብር ኣለካ? Ich konzentriere mich auf meine Fahrtätigkeit, die Diskussion። ኣነ ኣብቲ ናተይ ተኣሽሙ የተኩር ማለት እዩ። ኣነ የተኩር ኣብ ምንታይ? ቀዳመይቲ ኣብቲ ናተይ ናይ ጉዕዞይ ናይ ምዝዋር መስርሕ ማለት እዩ። እታ ካልኣይቲ ኸኣ ኣብቲ ዲስኩስዮን፣ ኣብቲ ዕላል የተኩር። ሕጂ እዚ ፍሉጥ እዩ ማለት እዩ። ዋላ ሰብ ተዕለለካ ኣብቲ ናትካ ናይ ምዝዋር መስርሕ ከተተኩር ኣለካ ማለት እዩ። 11፣ Welche Folgen kann die Missachtung von Müdigkeitsanzeichen nach sich ziehen? ኦኬ፣ እዚ ኸኣ እንታይ ይብለና ኣሎ? ንኣብነት ናይ ምልክት ስምዒታት እንድሕር መጺእካ ከሎ ግን ኣይተገደስካሉን፣ ወላ ናይ ድኻም ስምዒት ተተንባሆ ገለ ኣለኻ ግን ኣይተገደስካሉን። ከይተገደስካሉ እንድሕር ሓሊፍካስ እንታይ ሳዕቤን ከምጸልካ ይኽእል ማለት እዩ? ተቐዳሚት ሕጂ Sekundenschlaf። ይቕሬታ፣ ብታሽሙ እቲ ቋንቋ ተቐይሩ ጸኒሑ ማለት እዩ። እዛ ቀዳመይቲ Sekundenschlaf። ንኣብነት ከምዚ እቲ ናይ ድኻም ስምዒታትካ እንድሕር ዘይተኸታቲልካዮ እንዳኸድካ ክትድቅስ ትኽእል ኢኻ ማለት እዩ። ድቅስ ኢልካ ትስእ ትብል። እታ ካልኣይቲ ኸኣ Konzentrationsmangel። እቲ ናትካ ምስትውዓል እውን ይጎድል ማለት እዩ። እቲ ካልኣይ ከኣ Fahrfehler ትገብር። ንኣብነት 100 ከሎ ክትጓዓዝ ዝግባኣካ ብ70 ዲኻ ብ60 ትኸይድ ማለት እዩ። ምኽንያቱ ደኺምካ ኣለኻ፣ ሙዲ ኬንካ ኣለኻ ማለት እዩ። ሕጂ እቲ መልሲ ኩሉ እዩ ማለት እዩ። እንድሕር እቲ ናትካ ድኻም ዘይስተውዒልካሉ እዚ ኩሉ ሳዕቤናት ክመጸካ ይኽእል። ኦኬ፣ ቁጽሪ 12፣ Wodurch kann die Fahrtüchtigkeit herabgesetzt werden? ኦኬ፣ እዚ ኸኣ እንታይ ይብለና ኣሎ ሕጂ? ነቲ ናትካ ጉዕዞ፣ ናትካ ተኣሽሙ፣ እቲ ናትካ ብቕዓት ነቲ ጉዕዞስ እንታይ ከጉድሎ ይኽእል ማለት እዩ። ንኣብነት durch Alkohol und andere berauschende Mittel። ንኣብነት እንድሕር ኣልኮል ትወስድ ኮንካ ወይ ካልእ ወልፍታት እንድሕር ወሲድካ። ካልእ durch Übermüdung፣ በቃ ልዕሊ ዓቐን እንድሕር ደኺምካ ማለት እዩ። እዚ ኸኣ ሳልሰይቲ ኸኣ durch bestimmte Medikamente፣ ብገለ ገለ ፍሉያት መድሃኒታት እንድሕር ወሲድካ ኸኣ እቲ ናትካ ብቕዓት ነቲ ምዝዋርስ ከጉድሎ ይኽእል እዩ። ስለዚ ኩለን እየን ማለት እዩ። 13፣ Was lenken Sie während der Fahrt stark ab? እንታይ ንዓኻስ እቲ ናትካ ምስትውዓል ክጠውዮ ዝኽእል፣ lenken Sie ab፣ ናብ ካልእ ክጠውዮ ዝኽእል ማለት እዩ። እንዳዘወርካ ከለኻስ እቲ ናትካ ሓሳባት ወይ እቲ ናትካ ምስትውዓል ናብ ካልእ ክወስዶ ዝኽእልስ እንታይ እዩ? ንኣብነት anzünden eine Zigarette፣ እንዳዘወርካ ከለኻ ሽጋራ ክትውልዕ ከለኻ እቲ ናትካ ተኣሽሙስ ካብቲ ናይ ተኣሽሙ ካብቲ ናይ ምዝዋር እቲ ምስትውዓል ከጉድሎ ይኽእል ዶ? ካልኣይ ምድውዋል፣ telefonieren ምድዋል ማለት እዩ። ሳልሳይ ከዓ quengelnde Kinder auf den Rücksitzen። ሳልሳይ ከዓ ከምዚ እቶም ቆልዑ እንድሕር ኣብ ድሕሪት ይርብሹ ኣለዉ፣ ምሳኻ እንዳተጓዓዙ ከለዉ ግን ኣብ ድሕሪት ኮፍ ዝበሉ ኣብቲ ድሕረኻ ማለት እዩ። ንሶም ድሕሪ ነንሻዕ ዝዛረቡ ኮይኖም ንዓኻ እቲ ናትካ ሓሳባት ክጠውይዎ ይኽእሉ እዮም ማለት እዩ። ስለዚ ሰለስቲአን እየን ማለት እዩ። ኦኬ፣ 14፣ was wirkt auf langen Fahrten die Ermüdung entgegen? እዚ ከዓ እንታይ ይብለና ኣሎ? Was wirkt auf langen Fahrten die Ermüdung entgegen? ኣብ ነዊሕ ጉዕዞ ሲ ንኸይትደክም መታን እንታይ ክትገብር ኣለካ? ኦኬ፣ ቀዳመይቲ ኣማራፂ እንታይ ትብለና ኣላ? Rechtzeitige und ausreichende Pausen። ኣብቲ ልክዕ ሰዓቱን እኹል ዕረፍቲ ምውሳድ። ካልኣይቲ Kaffee trinken statt Pausen። እዚ ከዓ እንታይ ይብለና ኣሎ? ቡን ትሰቲ፣ ኣብ ክንዲ ምዕራፍስ ቡን እንዳሰተኻ ጉዕዞኻ ትቕፅል ይብለና ኣሎ። ሳልሰይቲ gymnastische Übungen während der Pausen። እዚ ከዓ ከምዚ ኣካላዊ ምንቅስቃስ ትገብር ኣብቲ ዘዕረፍካሉ ማለት እዩ። ስለዚ እተን መልሲ ርዱእ እዩ ማለት እዩ። ኣብቲ ልክዕ ሰዓት ኣብ ዝደኸምካሉ ዕረፍቲ ክትወስድ ኣለካ፣ ግቡእ ዕረፍቲ ማለት እዩ። ኣብ ሰዓቱን እኹልን ዕረፍቲ ክትወስድ ኣለካ። እንደገና ከዓ ክትንቀሳቐስ ከኣ ኣለካ ማለት እዩ። ስለዚ ቀዳመይትን ሳልሰይትን ዘለዋ ኣማራፂታት ቅኑዓት እየን ማለት እዩ። 15፣ was müssen Sie beachten, wenn Sie nach einem langen Arbeitstag noch ein Fahrzeug führen? ኣየናይ ከተስተውዕል ኣለካ እንድሕር ስኻ ናብ ድሕሪ ነዊሕ ናይ ስራሕ መዓልቲ መኪና ሒዝካ ንገዛኻ ዲኻ ወይ ናብ ካልእ ክትከይድ እንድሕር ኮይንካ፣ ድሕሪ ነዊሕ ናይ ስራሕ መዓልቲ ማለት እዩ። ሕጂ ich fahre weniger konzentriert። እንድሕር በዚ ስራሕ ስለ ደኺመ ዝወዓልኩስ እዚኣ ተብለና ኣላ፣ ich fahre weniger konzentriert። በቃ ምስትውዓል ኣጉዲለ ይዝውር ማለት እዩ። ቁሩብ ምስትውዓል ዝጎደሎ ኣዘዋውራ ይዝውር ማለት እዩ። ካልኣይቲ ich mache weniger Fahrfehler። ካልኣይቲ ኸዓ ብጣዕሚ ውሑድ ዝኾነ ጌጋታት ይገብር ኣብቲ ምዝዋርሲ። እንዳዘወርኩ ከለኹስ ውሑድ ጌጋታት ገይረ ይዝውር መኪናይ። ሳልሰይቲ ኸ ich werde schneller müde። ቀልጢፈ ኸዓ ክደክም እየ እንዳዘወርኩ ማለት እዩ። ስለዚ ግድን እዩ ድሕሪ ነዊሕ ናይ ስራሕ መዓልቲ ማለት እዩ። ድሕሪ 10 ሰዓት ምስ ሰራሕኻ ድዩ ወይ 8 ሰዓት ምስ ሰራሕኻ ናይ ግድን እቲ መኪና ምዝዋርን ከምቲ ዝድለ ኣይዝውርን ኢኻ ማለት እዩ። ናይ ግድን weniger konzentriert ክትኮን ኢኻ፣ ቀልጢፍካ ክትደክም ኢኻ ማለት እዩ። ስለዚ ቀዳመይትን ሳልሰይትን ማለት እዩ ቅኑዓት እየን። ኦኬ፣ 16፣ welche Gefahr besteht, wenn Sie durch die Nutzung elektronischer Geräte während der Fahrt abgelenkt werden? ኣየናይ ሓደጋ ክመጽእ ይኽእል ንስኻ እንድሕር ሓደ ኤሌክትሮኒካዊ ነገር እንዳተጓዓዝካ ትጥቀም እንድሕር ኣለኻ? ንኣብነት ሞባይል ድዩ ወላ ካልእ ነገራት ኤሌክትሮኒካዊ እንዳተጠቐምካ እንድሕር ትጓዓዝ ኣለኻስ ኣየናይ ሓደጋ ክመጸካ ይኽእል? ቀዳመይቲ ich kann Verkehrszeichen übersehen። እዚ ኸዓ እንታይ ይብለና ኣሎ? እቲ ምልክታት ትራፊክ ማለት እቲ ምልክታት ከይረኣኹ ይሓልፍ ማለት እዩ። እታ ቀዳመይቲ ከምኡ ትብለና ኣላ። እታ ካልኣይቲ ኸዓ mein Anhaltungsweg kann sich verkürzen። ንኣብነት ፍሬኖ ምስ ሓዝኩስ እቲ ደው ዝብሎ፣ መኪና ደው ክትብል ከላ ንኣብነት ብሓንሳብ ደው ኣይትብልን እያ፣ ቁሩብ ክሪ ኢላ እያ ደው ትብል። ሕጂ እቲ ትኸዶስ ሓፂር ክኾን ይኽእል እዩ። ደው ምስ ኣበልካስ ቀልጢፋ ማለት ኣብ ሓፂር ግዜ ደው ትብል ትብለና ኣላ። ሳልሰይቲ ኸዓ ich kann von meinem Fahrstreifen abkommen። ካብቲ ናተይ ላይን ከዓ ክወፅእ ይኽእል እየ። ንኣብነት ካብቲ የማናይ ሒዘ ይጓዓዝ ኣለኹ፣ እንድሕር ሞባይል ገለ ትጥቀም ኣለኻ ከይተረዳእካ ናብቲ ናይ Gegenverkehr ወይ ናይቲ ኣንጻር መገዲ ዝመጸካ ዘሎ ናብኡ ክትከይድ ትኽእል ኢኻ ማለት እዩ። ስለዚ ሕጂ እተን መልሲ ሓንቲ እቲ ምልክታት ከይረኣኻዮ ትሓልፍ፣ ካልኣይቲ ኸኣ ካብቲ ናትካ መስመር ክትወጽእ ትኽእል ኢኻ። ምኽንያቱ ሞባይል ትጥቀም እንድሕር ኣለኻ እቲ ናትካ ሓሳባት ናብ ካልእ እዩ ዝኸይድ ማለት እዩ፣ ካብቲ ምዝዋር ወጻኢ። ኦኬ፣ 17። Sie möchten Ihr im Kraftfahrzeug befestigtes Smartphone als Navigationsgerät nutzen. Was sollten Sie beachten? ንስኻ ሕጂ ኣብ ሞባይልካ ሓንቲ ሞባይል ኣላትካ ማለት ኣብ ሞባይል ኖርማል ከምዚ እታ ሞባይል ኣብቲ መኪና ክትብላ ትኽእል ኢኻ ማለት እዩ። ኣብቲ ናይ ቅድሚት ቤትሮ መጸግዒ ኣለዎ፣ ኣብኡ ኮፍ ከተብላ ትኽእል ኢኻ። ኖርማል ኣብኡ ከም ደርፊ ዲኻ ክትሰምዓላ ወላ ዝኾነ። ሕጂ ግን ተኣሽሙ ትጥቀመላ ኢኻ። ነታ ሞባይል ከም Navigationsgerät ማለት ከምዚ ከም ናቪ ክትጥቀመላ ደሊኻ ኣለኻ። ናብ ዝኾነ ቦታ ትጓዓዝ ደሊኻ ኣለኻ፣ ሕጂ ንሳ ከዓ ከም ትሕብረካ ማለት እዩ። ከም ጎግል ማፕ ወይ ዝኾነ ነገር ክትጥቀመላ ደሊኻ ኣለኻ። ስለዚ ሕጂ እንታይ ከተስተውዕለሉ ኣለካ ከምኡ ትገብር እንድሕር ኮንካ? ሕጂ ich sollte ይብል ኣሎ። ኣነ ይግብኣኒ ማለት ከምዚ ክገብር። Das Gerät möglichst nicht während der Fahrt bedienen. እቲ ሞባይል እንዳተጓዓዝኩ ከለኹ ከምኡ ክገብራስ የብለይን። ናብቲ ጎግል ማፕ ደይ ገለስ እንዳተጓዓዝኩስ ናብኡ ክኣቱ የብለይን። እንዳተጓዓዝኩ ማለት እዩ። እንዳተጓዓዝኩስ ጠቕላላ እታ ሞባይል ክጥቀመላ የብለይን ማለት እዩ። ከምዚ ክጠዋወቓስ የብለይን እንዳተጓዓዝኩ። ካልኣይቲ die Sprachausgabe des Geräts benutzen. ንኣብነት ብድምፂ ትነግራ ማለት እዩ። ንኣብነት ሕጂ ትዛረባ ከምዚ ከምዚ ግበር እያ ትብላ። ከምኡ ዓይነት ፉንክሽን፣ ከምኡ ዓይነት ኣጠቓቕማ ስለ ዘሎ ማለት እዩ። ብዘረባ ጥራይ እንዳተዛረብካስ ሕጂ ንኣብነት ናቪ ግበር እያ ትብላ ወይ ጉግል ማፕ እተው ትብላ ማለት እዩ። ጉግል ኣሲስታንት ወይ ኣሌክሳ ገለ ከምኡታት ትጥቀም ማለት እዩ። ሳልሰይቲ ከዓ das Fahrziel bei stehendem Fahrzeug eingeben. እታ ሳልሰይቲ ኣማራፂ ከዓ እንታይ ትብለና ኣላ? እቲ ናትካ ጉዕዞ ንኣብነት ሕጂ ናብ ዝኾነ ቦታ ትጓዓዝ እንዳሃለኻ እቲ ትጓዓዞ ቦታ እታ መኪና ደው ኢላ ከላ ኩሉ ነገር ትውድእ ማለት እዩ። ኣብቲ ናትካ ጉግል ማፕ ትህባ ሽዑ ባዕላ ድሉው ኮይንካ ኣለኻ ማለት እዩ። እታ መኪና ጌና ከየበገስካያ ከለኻ። ስለዚ ሕጂ እተን መልሲ እንታይ ማለት እዩ? ቀዳመይቲ ናይ ግድን እንዳተጓዓዝካ ክትጥውቕ የብልካን ማለት እዩ። ምኽንያቱ እቲ ናትካ ምስትውዓል ክጎድል ስለ ዝኾነ። እታ ሳልሰይቲ ከዓ እንድሕር ናይ ድምፂ ክትጥቀም ክኢልካ እውን ወላ ሓንቲ ሽግር የብሉን፣ እንዳተዛረብካ ጉዕዞኻ ትቕፅል። እታ ሳልሰይቲ ከዓ ደው ኢላ ከላ ከተብላ ኣለካ ማለት እዩ። ስለዚ ሰለስቲአን ቁኑዓት እየን ማለት እዩ። 18። Sie fahren einen PKW und während der Fahrt klingelt Ihr Mobiltelefon. Was ist hierbei zu beachten, wenn Sie keine Freisprechanlage haben? ኦኬ። ንስኻ ሓንቲ ፒካፕ ማለት ኣውቶ ማለት ንእሽተይ መኪና ትዝውር ኣለኻ። ሕጂ እንዳተጓዓዝካ ከለኻ ሞባይልካ ትድውል ማለት እዩ። ብድሕሪኡ እንታይ ከተስተውዕል ኣለካ? ንስኻ ከዓ ዝኾነ ኤርፎን ድዩ ወይ ብብሉቱዝ ዝሰርሕ ዝኾነ ነገር የብልካን። ሕጂ እንታይ ከተስተውዕል ኣለካ ወይ እንታይ ክትገብር ኣለካ? ቀዳመይቲ ኣማራፂ die Bedienung des Mobiltelefons darf während der Fahrt nicht mehr als 15 Sekunden in Anspruch nehmen. እንታይ ይብለና ኣሎ? እቲ ንኣብነት እንዳተጓዓዝካ እንድሕር ተደዊልካ ካብ 15፣ ሶሪ፣ 15 ሰከንድ ንላዕልስ ክትጥቀመላ የብልካን። ክትጥቀመላ ትኽእል ኢኻ፣ ግን 15 ሰከንድ ጥራይ ተቐቢልካ ትጥፋእ ማለት እዩ። ከምኡ ይብለና ኣሎ። ካልኣይቲ ከዓ zum Telefonieren muss der Motor ausgeschaltet sein. ክትደዋወል እንተኾንካ ናይ ግድን እታ መኪና ደው ክትብል ኣለዋ ወይ እቲ ሞተር ከተጥፍኦ ኣለካ ማለት እዩ። ሳልሰይቲ እንታይ ትብለና ኣላ? Zum Telefonieren muss die Fahrt unterbrochen werden. ክትደዋወል እንተኾንካ ናይ ግድን እቲ ጉዕዞኻ ደው ኣቢልካ ክትደዋወል ኣለካ ማለት እዩ። ስለዚ ሕጂ እቲ መልሲ ፍሉጥ እዩ። እዚ ን15 ሰከንድ ጥራይ ዝፍቀድ ክኸውን ኣይክእልን እዩ። እታ ካልኣይቲ ናይ ግድን ሞተር ከተጥፍኦ ኣለካ፣ እቲ ጉዕዞኻ ከዓ ደው ከተብሎ ኣለካ ማለት እዩ። ስለዚ ክልቲአን እተን ቁኑዓት መልሲ ማለት እዩ። 19 በፂሕና ኣለና። Wozu führt Power Sound im Auto? ነየናይ መገዲ ወይ እንታይ ናበይ ክመርሓካ ይኽእል? እቲ ፓወር ሳውንድ ዝበሃል ኣብ መኪና ዘሎስ እንታይ ክመርሕ ይኽእል ወይ እንታይ ከምጻልካ ይኽእል? ቀዳመይቲ እንታይ ትብል ኣላ? ቀዳመይቲ እንታይ ትብለና ኣላ? Zu Fahrfehlern durch Ablenkung። ምኽንያቱ ዓው ኣቢልካ፣ ፓወር ሳውንድ ማለት ዓው ዝበለ ድምፂ ማለት እዩ። በቃ ነቲ ንስኻ ትዝውሮ ዘለኻ ናብ ካልእ ጌጋታት ከብለካ ክጥወየካ ይኽእል እዩ። ካልኣይቲ ኸዓ Signale des übrigen Verkehrs, insbesondere Martinshorn, werden nicht gehört። ንኣብነት ሕጂ ካልእ ሓደጋታት፣ ንኣብነት ኣምቡላንስ ድዩ ወይ ናይ ፖሊስ መኪና እንድሕር ድምፂ ገብራ ኣለዋ ክሰምዐን ኣይትኽእልን ኢኻ። ምኽንያቱ ብጣዕሚ ዓው ዝበለ ድምፂ ኣሎ መኪናኻ ማለት እዩ። ሳልሰይቲ auch bei geschlossenen Scheiben werden andere durch Lärm belästigt። እንድሕር ዓው ኣቢልካ ኣለኻ ኣብቲ ናትካ እቲ ድምፂ፣ እንደገና እቲ ፍኒስትራ ከፊትካ ኣለኻ፣ እተን ካልእ ሰብ መካይን ይርበሹ ማለት እዩ። በቲ ናትካ ብጣዕሚ ብርቱዕ ድምፂ ይርበሹ። ስለዚ ሰለስቲአን ቁኑዓት እየን ማለት እዩ። 20። Sie wollen während des Führens eines Fahrzeugs telefonieren. Was ist zu beachten? ሕጂ ንስኻ መኪና እንዳመራሕካ ከለኻ ክትድውል ደሊኻ፣ እንታይ ከተስተውዕል ኣለካ ወይ እንታይ ክትገብር ኣለካ? ቀዳመይቲ፣ Das Telefonieren mit einer Freisprecheinrichtung lenkt mich nicht ab። ምድውዋል እታ ሞባይል ኣብ ኢደይ ከይሓዝኳ፣ ማለት ብኢደይ ገይረ ኣብ እዝነይ ከየጸግዖኻ ምድዋለይሲ ንዓይ ዋላ ሓንቲ እቲ ናተይ ምስትውዓልስ ኣየጉድሎን እዩ ትብለና ኣላ። ካልኣይቲ፣ Das Gespräch kann mich ablenken። ካልኣይቲ፣ እቲ ምዝርራብ ምስቲ ደዊለሉ ዘለኹ ሰብ ክጠውየኒ ይኽእል እዩ፣ ማለት እቲ ናተይ ምስትውዓልስ ናብቲ ዘረባ ጥራይ ክኸይድ ይኽእል እዩ ትብለና ኣላ። ሳልሰይቲ፣ Die Bedienung des Telefons kann mich ablenken። እቲ ቤዲኑንግ ማለት እቲ ንኣብነት ቁጽሪ ክትመርጽ ከለኻ ዲኻ ናይቲ ሰብ ወይ እቲ ናቱ ኮንታክት ክትደሊ ከለኻ፣ ንሱ ንባዕሉ እቲ ሞባይል ምጥውዋቕ ንዓይ ምስትውዓለይ ከጉድሎ ይኽእል እዩ ትብለና ኣላ ማለት እዩ። ስለዚ እተን ክልተ መልሲ እየን ቁኑዓት። ሓንቲ እቲ ዘረባ ምስቲ ሰብ ትዛረቦ ዘለኻ ምስትውዓልካ ከብሎ ይኽእል እዩ። እታ ካልኣይቲ ኸዓ እቲ ንባዕሉ እቲ ሞባይል ክትጠዋወቕ ከለኻ፣ እቲ ቁጽርታት ክትመርጽ ከለኻ ንባዕሉ እቲ ናትካ ምስትውዓል ከጉድሎ ይኽእል እዩ ማለት እዩ።